اسم أب والد ومنفس قدس أملاك آمين. منفساوي دخام مبقسيون مفتحيون رابع كفال. منفساوي تكبراتن ساعات صلوتن مزنقع كقلت مغنياتات بتوسقي أبهي واتساب زفتر نمنفس مزحتال منفساوي تكبراتن نايصلو ساعاتاتن مزنقعيو نياتو زوم تكبرات بزعبا إجزابيهر نغنستبهل منفساوي تكبرات نقن للعقل لبونا ناون نخصنع سكوبريو نزوم ساعاتات صلوت كنزنقع كلنا دخام يسمعنا منفساوي مقبارات النبلوم صلوت نقدسات مسعفت من باب صوم نسحة متاو قدس قربان مقبال منفساوي قبائتات مستافيو زوم كلهم قبل لبي بزمن جوي منفساونت كتقبروا زقبوهم يوم من هالبات نزوم كلهم فتسوهم ألقو كوي نقن هجون لبت ويد ما زحل زوال كويه نايزم غنيات انتايو بمنتاي كيف فتح زول عدتو كنا قرب نخل اتملسي كم السعبيو عاده صلوت كنا بتصحي كلنا منفساوي تكبرات كنفتسم بلمدي كخون يخيلي سلازي بلبي بمرداء بعمقات كوينا بسمعت كنا تكبرهم كباء كالاي ويكا بدقز مسأنا وقع الله مالتيو أبزق زيزي كاب وقع نوصلو حيلي هيبو زي أبي كساب زعرقنا تعقستي لنا قوني قن منفساوي مقبارات كنا قوارس يبنان نهز أقامات كمكتولنا كاب زخول نقرات حدا ساعتات صلوت محلاوي ناي صلوت ساعتات زحل سب بزتصلي صلوت لبانو نترفات ويدما منفساوي قبرتات يلعال بصلوت ساعتاتنا يحطو قطيف ملسين تزيرغيبو تسفاهم قرص يبلنان لبا أملاخ داويت آم مزمورون صلوتون حالفاتهم نوقع حتى صبايو حلوتي أنا نجزي أبير تصبا اللخو مزمور داويت 230 فرشد الشبه بال تزاري بلو سلازي أقل نجزي أبير نصلوت كنقوم كلنا ملسي كسام نركب كاب نقهو كسام شد كنعقس هلنا منفساوي هيوت كم ترى نقرقركا مقمات قلقل سبات منفساوي هيوت مالت مصلاي مصام نسحة متاو قدس قربان مقبال قبائي مستاف كم ترى نقرقرة مقزروه نزل نقرات زين مفتسام نايقزي بروغرام وزيوم لبونام كي وقصهم تراي يسرحو كوي نقد منفس زحولات كوي نام يرأيو نرأسنا بزم نقرات تراي توسينا ناي منفساوي تكبارات مبقسي نزخوننا ناي لبي نزهنا زنقعنا نخون كام ناي منفس فريس تفلي ترى منفساوي سنة مقبار كم فريساويان نلبنا يحبيت ويخون أب كمزي كنتات زلو سبات دقيهم صعدا استلغيه مقابر يوم زمسلو لبونهم كاب حقنيا منفساوي سمعيت استفلي قوم كله نافاوي مقبارات قنا زتنقعون نفرساويان يمسلو يوم سلازي بوشتاوي نقراتن عبيتي بزخونون سنة مقباراتن مالت فقري امنت تحتنا كنعنا كمون نتسهنا كنتاكوري قبعنا نزي انت قرنا صلتنا بفقري قزي أبهير كاملات لبي زوات نبلبال يخون قل سبات أمونكو بأسين كلو نتسألوت يقومو زي بتعمي أسعيافن كنتو دخمنيو لبانو أم بتسألي بقطع بتعبيتن زي أمسولن تمليو كلو تسألوت يبسحو قدسات مسعفتي ينبوو يسابكو لبانا كم منفس تفليو لبونانا كم منفس تفليو كلو صلتنا كما يجيرو عمو يخون كما يجيرو خا صلتنا مسك زي أبير يرخبنا أوشت لبنا زلو قطع تنقل كفو حسابي مو لنا منفس مزعتال كان وقد انت دلينا المنفساوي سرحاتنا أبلعلنا منفس فرس تمسرته كنقبرا لنا أبسرحنا خلو نجزي أبير أملخ ودي لبقاها بني عين تخدمها بمقدي داس يبلن
ምሳሌ 23 ፍቅሪ 26 ብምባል ንልብና ክንህቦ ይደሊ ንኣይሁድ እውን ከምዚ ክብል ገሲጽዎም እዩ ኣእዳውኩም ምስ እትዝርግሑ ቁልሕ ኣይብለኩም እየ ኣንዊሕኩም እኳ እንተጸለኹም ኣይሰምዓኩም እየ ከመይ ኣእዳውኩም ደም ብምፍሳስ ረኺሰን እየን ኢሳይያስ ምዕራፍ 1 ፍቅሪ 16 ኣብ ውሽጢ ህይወት ዘሎ ኮንቱ ትምኒት ሓደ ሰብ መንፈሳዊ ህይወት ምስ ጀመረ ብቕኑዕ መንገዲ ክጓዓዝ ይኽእል ንዝተወሰነ ግዜ እውን ብኡ ይቐጽል ቀጺሉ ኮንቱ ትምኒት ወይ ፍቕሪ ዓለምን ስምዒቱን ልቦኑን ብምቁፅጻር ብእግዚአብሔር ኣምላኽ ተታሒዙ ንዝነበረ ቦታ ብምውሳድ ናብ ምዝሓል ወይ ድማ ምድካም ይመርሖ ንኣምላኽ ዝነበረ ፍቕሪ ኣብ ዝንክየሉ እዋን መንፈሳዊ ድሌቱ ነኪዩ ለበጥ ዝበለ ህይወት ይጅምር ባረ ውሽጢ ልብና ንዝነበረ ናይ እግዚአብሔር ኣምላኽ ቦታ ዝወስድ ጋሻ ነገር እንታይ ምዃኑ ንምርምር ብሕቡ ይኹን ብግልፂ ኣብ ውሽጢ ልብና ዝኣተወ ሓጢኣት እንተሎ እንታይ ከም ዝኾነ ንምፍላጥ ክንስዕር ኣለና ምክንያቱ ሓጢኣት ቆርበት በጊዕ ተኸዲኑ ወይ ግሩም ጽቡቕ ብዝኾነ ነገር ተመሲሉ ኣቲና ክኸውን ይኽእል እዩ ሓጢኣት ከም ቅንኢ ሓቂ ምግላጽ ፍቕርን ዝኣመሰሉ ነገራት ተመሲሉ ክመጽእ ይኽእል ነዞም ነገራት ብዘይ ምርዳእ ንተግብሮም እንተኾይና ማለትና እዩ ንሓቂ ንምምስካር ብዝብል ጉልባብ ተሸፊኑ ሓደ ሰብ ንኻልኦት ብናይ ጽልኢ መንፈስ ክነቅፍ ብዘይ ርህራሄ ክወቅስ ይርአ ለውጢ ንምምጻእ ብዝብል ጉልባብ ንኻልኦት ይኹንን ይሓሚ ከምኡውን ክጻረፍ ይኽእል ቀስ ብቐስ እውን ንዝረኸቦ ኩሉ ከም ዝባላዕ ነበልባል ሓዊ ጨካን ይኸውን ንኹሉ ዝጠራጠር ብሓሶት ንኹሉ ዘወንጀል ኣብ ልዕሊ ሰባት ዋላ ሓደ ጽቡቕ ነገር ዘይረከብ ናብ ናይ ቆየቋ መሳርሒ ናብ ምዃን ይቕየር እዚ ሰብ እዚ ነዚ ክርዳድ ዝፈሊ ዋላ እንተመሰለ ንሱ ባዕሉ ክርዳድ እናኾነ እዩ ዘሎ ኣብቲ ህይወቱ ዋላ ሓደ መንፈሳዊ ነገር ስለዘይርከብ ናብ ምዝሕታል መንፈስ የምርሕ ኣይሙቕ ኣይዝሑል ልብፅ ዝበለ ስለ ዝኾንካ ካብ ኣበይ ጥፍ ክብለካ እየ ራእይ 3:16 ዝብል ናይ ጎይታ ቃል ዝተነገረ ንኸምዚ ዓይነት ሰብ እዩ ከምዚ ምባልና ግና ሓደ ሰብ ንነገራት ንምምሕያሽ ንጥቕንዕና ካብ ምርኣይ ወይ ንሓቂ ካብ ምድጋፍ ዓዲ ክውዕል ደው ክብል ኣለዎ ማለትና ኣይኮነን የግዳስ ነዚ ኩሉ ብልቢ ብምርዳእ ብጥበብ መንፈሳዊ መንገዲ ንገብሮ ይግባእ ማለትና እዩ መጽሓፍ ቅዱስ ኩሉ ግብርኹም ብፍቕሪ ይግበርዎ ቀዳማይ ቆሮንቶስ 16:14 ከምኡ እውን ኣብ ማእከልኩም ልባም መስተዋዕልን መን እዩ ንሱ ብሰናይ ኣካይድኡ ብትሕትና ዝመልኦ ጥበብ ገይሩ ግብሪ የርኢ መሪር ቅንዕን ሻራ ናብ ልብኹም ካብ ዝህልወኩም ግና ንሓቂ እናተጻረርኩም ኣይትምክሑን ኣይትሓስውን ያዕቆብ ምዕራፍ 3:13-15 ብምባል ይመኽረና ንዝደኸመ ሰብ በቲ ቁኑዕ መንፈስ ብፍቕሪ ብትሕትናን ብጥበብን እንተኾይኑ ናይዚ ሰብ ቅንኣት በቲ ቁኑዕ መገዲ ክኸውን ከሎ መንፈሳዊ ምዝሕታል ኣየጋጥሙን ንኻልኦት ንምቕናእ ዝተዛረቦም ናይ ሃዋርያ ቅዱስ ጳውሎስ ቃላት ኣየክጽብቑ ኣቱም ኣሕዋተይ ሓደ ሰብ ኣብ በደል እንተተረኸበ ንስኻትኩም እዞም መንፈሳውያን ዝኾንኩም ነዚ ከም ዝበለ ሰብ ብናይ ለውሃት መንፈስ ኣርሙ ንስኻትኩም እውን ንገዛእ ርእስኩም ከይትፍተውን ተጠንቀቑ ጾር ሓድሕድኩም ጽሩ ገላትያ 6:1-3 ብዙሓት ሰባት ንመንፈሳዊ ህይወት ክጅምሩ ከለዉ ዘርእይዎ መንፈሳዊ ስምዒት ካብ ምዃን ዝተለዓለ ካልኦት ዘርእይዎም ብምድናቕ ንኣገልግሎት ይሓፂዎም ናብ ኣገልግሎት ክኣትዉ ከለዉ ቅንኣት እግዚኣብሔር ኣለዎም ግና ኣብ ጎጉይ ፍልጠት ብምዃኑ ናይ መንፈስ ምዝሕታል የጋጥሞም ብሓቂ ንኻልኦት ንምቕናዕ ወይ ድማ ንምዕራይ ብዝብል ነገር ጥራይ ዝተጸምዱ ብዙሓት ጠፍዮም እዮም ንኻልኦት ንምቕናዕ ኢሉ ዝነብር ሰብ ግዜ ብዛዕባ ነፍሱ ዘይኮነ ብዛዕባ ናይ ካልእ ሓጢኣት ስለ ዝሓስብ መንፈስ ይዝሕትል መጀመርያ ንስሓ ክኣቱ ከሎ ስለ ናቱ ድሕነት መንፈሳውነትን ይሓስብ ነይሩ ድሓር ግና ኣብ ኣገልግሎት ንርእሱ ምዝንጋዕ ብዛዕባ ካልኦት ድሕነትን ምምሕያሽን ስለ ካልኦት ሓጢኣትን ጥራይ ይሓስብ ነዚ እውን እንተኾነ ብዝግባእ መንገዲ ኣይኮነን ዝገብሮ ካብ ፍቕሪ ወፃኢ ሕቡእ ትዕቢት ብዝተላበሰ መንገዲ እምበር ናይ ከምዚ ዓይነት ሰብ ናይ ድኽመት ምኽንያት እንታይ እዩ ኢልና ዋላ እንተሓተትና እቲ መልሲ ኣብ ቀረባ እዋን ዘምጽኦ ሓድሽ ጠባ እዩ
ብትዕትና ብዙሕ ነብሱ እንዳሓሰበ ንዝነበረ ካብ ኩሉ ዝበለጸ እዩ። ክቡር ክርስቲያን ብዛዕባ ካልኦት መንፈስ ዝዛሕተሉ ቅድሚ ምሕሳብና ብዛዕባ ነፍስና ንሕሰብ። ንሕና ክንሕደስ ወይ ድማ ንስሓ ክንኣቱ ከለና ሓጢኣተኛን ሰደው ኣይኮንናን። እቲ ካልእ ክለዓል ዝኽእል ነገር እንተሎ ካብ ቅንኣት ዝተላዕለ ንኻልኦት ክንዕቕ ኢልና ንብገስ ንኸውን። ኣብዚ ግዜ ከይትፈልጠና ኣብ ልብና ጭካነ ክህሉ ይኽእል። መንፈሳዊ ህይወት ክንጅምር ከለና እዚ ጭካነ ብስውር ኣትዩ ድሓር ግና ንኻልኦት ብምንዓቕ ብዝብል ቅንኣት ክግለጽ ይጅምር። ሐዋርያ ቅዱስ ጳውሎስ ንወዲ መዝሙር ጢሞቴዎስ ብኩሉ ዓቕሊ ንትቃልና ማርካ ብእዋን ራህዋን ብእዋን ፀበባን ትጋህ ኣረድእ ገስጽ ምኻር 2 ጢሞቴዎስ 4 ካብ ፍቕሪ 2 እዩ ዝብሎ። ንሱ ባዕሉ ግን ነዚ ነገራት ከመይ ገይሩ ይፍጽም ነይሩ? ካብ ሜሊጢን ልኢኹ ዝፀውዑ ናይ ኤፌሶን ቤተ ክርስቲያን ቀሳውስት ከም ዝበሎም ስለዚ 3 ዓመት ሙሉእ መዓልትን ለይትን ብልምዓት ነፍሲ ወከፍኩም ካብ መማዓድ ከምዘየብኮርኩ እናዘከርኩም ንቑሑ። ቅዱስ ጳውሎስ ካብ ምግሳጥ ዘየብክረሉ ምክንያት እቲ ማዕድኡ ምስ ንብዓት ስለ ዝነበረ እዩ። ኣብቲ ተግሳጽን ፍቕርን ኣኽብሮትን ነይርዎ። ናይ ልቢ ጭካነ ይኹን ንኻልኦት ምንቃፍ ናይ መንፈስ ምዝሕታ ምልክታት እዮም። ብክልቲኡ ምክንያት ጸጋ እግዚኣብሔር ካብ ውሽጢ እቲ ሰብ ይፍለ። ስለዚ ምዝሕታል መንፈስ የጋጥም። ምክንያቱ መንፈሳዊ ቅንኣት ናይ ሰብ ስራሕ ዘይኮነ ብውሽጥና ካብ ዘሎ ፍቕሪ እግዚኣብሔር ፍቕሪ ብጻይን ዘመንጩ ብምዃኑ ሓደ ሰብ ብጭካነን ኣብ ልዕሊ ካልኦት ብምፍራድን ካብ ጸጋ ምስ ረሓቐ ናይ መንፈስ ምዝሕታል የጋጥሞ። ትዕቢት ዓይነቱ ብዙሕ እዩ። መፍቀሪን ጥበብ ሰሎሞን ንውርደት ትዕቢት ትቕድማ ንውድቀት ከዓ ኩርዓት ምሳሌ 16:18 ብምባል ትዕቢት መንፈስ ምዝሕታል ጠንቂ ካብ ምዃኑ ሓሊፉ ናብ ጥፋኣትን ውድቀትን ከም ዘምርሕ ይነግረና። ገለገለ ሰባት ንክርስትና ህይወት ገና ኣብ ምጅማሮም ዕላምኦም ሽትኡ ዝወቕዐ ይመስሎም። ቀልጢፎም ይዓግቡ፣ በዚ ከዓ ድኻም ይስዕቦም። ኣብ ላዕሊ ካብ ዝተጠቐሱ ሰባት ብፍላይ መልክዕ ዝተኣዘዝዎ ኩሉ እናፈጸሙ ንዘይጠቅም ባሮት ኢና ዝብሉ ድማ ካልኦት ኣለዉ። ከምዚ ዓይነት ሰባት ዕላሞም እናደናፈቑ ስለ ዝነብሩ ድኻም ኣይስማዖምን። ምክንያቱ ኣብ ናይ ፍጹማን ማዕረግ ተበፅሖ እኳ ንቕድሚ ትደፍእ ኣለኹ እምበር ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን ይብሉ እዮም። እዚ ብዝበለጸ ንምቅልጣፍ ናይ መንፈሳዊ ምዝሕታል የወግድ። ንጉሆ ምሸትን ሓጋይን ክረምትን ብዝበለጸ ዝተገሰብ መንፈሳዊ ህይወቱ ልዕል እናበለ ኣብ ዝመፀሉ እዋን እቲ ድኹም ጎድኑ ጥራይ ጎሊሑ ስለ ዝረኣዮ ድኻም ንኸይረኽቦ ካብ ምክልኻል ሓሊፉ ኩሉ ሰዓት መንፈስ ከም ዝቃፀል ይገብሮ። እቲ ካልእ ዓይነት ትዕቢት ድማ ሓደ ሰብ ንርእሱ ልዕል ኣቢሉ ንኻልኦት ድማ ትሒትካ ምርኣይ እዩ። ሓድሽ ተነሳሂ ብንስሓ ብምምላስ ኣብ ዝጅምረሉ እዋን ትጉህን ዘይግባኣንን እዩ እናበለ ዝነብር ነይሩ። ድሕሪ ግዜ ግና ንገዛእ ርእሱ ልዕል ከብል ምስ ጀመረ ጸጋ እግዚኣብሔር ይፍለዩ። ሽዑ ናይ መንፈስ ምዝሕታል የጋጥሙ። መንፈሳዊ ቅንኢ ምስ ትዕቢት ብንሓንሳብ ኣይመፅን እዩ። እቲ ሓደ ክብርትዕ ከሎ እቲ ሓደ ቦታ ይለቀቕ። መንፈሳዊ ጸጋ ዝተዓደሉ ሰባት ክርስትያናዊ ህይወት ክጅምሩ ከለዉ ብጽቡቕ ኩነት ዋላ እንተኾነ ጸኒሕ ግና ብትዕቢት ከም ዝተጠቕዑ መንፈሳዊ ህይወቶም ይደክም። ስለዚ እምበኣር እግዚኣብሔር ንደቂ ሰባት ካብ ዘለዎ ፍቕሪ ዝተላዕለ ጸግኡ ኩሉ ንኩሉ ሰብ ኣይህብን እዩ። ምክንያቱ ኩሉ ሰብ ከምዚ ዓይነት ጸጋ ክሽከም ስለ ዘይክእል እዩ። ገለገለ ሰባት ክዕበዩ ጸኒሖም ክደኽሙ ስለ ዝኽእሉ እዩ። እግዚኣብሔር ገለ ጸጋ እንተዓዲልካ ንምሽካሞ ብዝኽእለካ ትሕትና ኣለሞኖ እንተዘይኮይኑ ግና ንኽወስዱ ሕተቶ ኢሎም ኣቦታት ዝተዛረቦ ነዚ እዩ። ልቢ ኣምላኽ ቅዱስ ዳዊት እሙን ኮይነ ስርዓታትካ ክሕሉ ባህጋ ኣለኒ ወሲኹ ከዓ እግዚኣብሔር ነቶም ልቦም ዝተሰብረ ቀረቦም እዩ፣ ነቶም መንፈሶም ዝተደቑሰ ድማ የድሕኖም። እግዚኣብሔር ኣምላኽ ንኸቐርበናን ካብ ድኻም ከነግፈናን ትሑት ልቢ ክህልወና ይግባእ። ናይ ትሕትና ግዜ ኣሕፂርካ ንምሕጓስ ምህዋኽ። ሓደ ሰብ መንፈሳዊ ህይወት ክጅምር ከሎ ትሑት ብምዃኑ ስለ ሓጢኣቱ ይበኪ። ኣብ ከምዚ ህይወት ከሎ ገለ ሰባት ወይታ ሓጢኣቱ ይቕረ ስለ ዝበለሉ
ምሕዛኑ ገዲፉ ንክሕጎስ ይመኽርዎ። ስለዚ እዚ ሰብ ትሕትኑ ደው የብሎ ግዜ ምስ ወሰደ መንፈሱ ይደክም። ትሕትና ዘይተቃወምናዮ ኃጢአት እንደገና ተመሊሱ ይመጽእ። ኣብዚ ግዜ ዝልበጥ ምባል ይጅምር። ቅዱስ ጳውሎስ ዓብይ መንፈሳዊ ክንሱ ኣይተዓበየን። ነቲ ቀደም ኃጢአቱ እናሓሰበ ትሕትና ይነብር ነበረ። ኣነ ካብ ኩሎም ሐዋርያት ዝነኣስኩ እየ። ነታ ቤተ ክርስቲያን ኣምላኽ ዝሰረድክዋ ስለ ዝኾንኩ ከዓ ሐዋርያ ክስማ ይበቃዕኒ እየ። ቅዱስ ዳዊት ምሕረት ከም ዝረክብ ቃል ምስ ተኣትወሉ ኃጢአቱ ኩሉ ግዜ ኣብ ቅድሚኡ ነይሩ። ሙሉእ ለይቲ እውን ብንምዓቱ ንመተረኣሱ ይጠልቅዮ ነይሩ። ቅዱስ ዳዊትን ጳውሎስን ንልቦናኦም ትሑት ገይሮም ብምሕላዎም መንፈስ ምዝሓል ኣይትጠቕዑን። ንሕና እውን ናይቲ ሓጓስ ህይወት ንምምራሕ ኣይንተሃወኽ። ንሕጐሰሉ ነገር እንተረኺብና ኣይግባኣንን። ናይ መንፈስ ሓጎስ ዋላ እንተትሰማዓና ብልብና ግን ትሕትና ይሃልወና። ሸለልትነትን ንኃጢአት ቦታ ምሃብን። እዞም ክልተ ነጥብታት ናብ ምዝሕታል መንፈስ ከም ዘምርሑ ብሩህ እዩ። ካብ መንፈሳዊ ቃልስን ካብ ፍጹምነትን ጉዕዞ ኣንጻር ዝኾነ ነገራት እዮም። ነዚ ዝተቓልዐ ሰብ ኣብ ጸሎቱ ኣብ ንቕሓቱ ከምኡውን ኃጢአት ኣብ ምቅዋም ሸለልትነት የርኢ። መንግስቲ ኣምላኽ ንሕማቓት ዘይኮነን ብተጋድሎ ንዝቃልሱ ትወሃብ እያ። እቲ ንዕዮ እግዚኣብሔር ዕሽሽ ኢሉ ዝገብሮ ርጉም ይኹን ይብለና። ብሓፈሻ ናይ መንፈስ ምዝሕታል ናይ እምነት መሰረት ንቕንቕ ኣብ ቅድሚ እግዚኣብሔር ብጥበብን ብቁመትን ሞጎስን ንኸይነዓበ ዝገበር ናይ መንፈሳዊ ህይወት መፈንጠራ እዩ። እምበኣር ኣብ ክርስትና ህይወት እንመላለስ ኩልና መንፈስ ምዝሕታል ንኸይጥቃዓና ሐዋርያ ቅዱስ ጳውሎስ ከም ተዛረቦ ብመንፈስ እንቃጸል ክንከውን ይግባእ። ይትባረክ ኣምላክ ኣበዊነ። ስብሐት ለእግዚአብሔር።